ካብ ደገ ስለ ዝመጻኽስ ነብስኺ ሃብታም ጌርኪ ትሓስብያ ኣለኺ። እዛ ዓንጃል ተስፋይ ብኡ ገይሩ ይጥፋእ። ህልም ይበል ብኡ ገይሩ። እንታ ስኢልና እቲ ልብና መዓስ ምጻና ኣሎ። ናይ ባባ ሃፍቲ እኮ እሞ ንናብርኡ እምበር ንዓና እንታይ። ኣታ በዓል ንስኹም ዲኹም እሞ ደንጎላ። ኣታ ንሕጹጽ። ትሩፍ ድሕሪ ደጊ። ገዝሚ፣ ገዝሚ፣ ገዝሚ። ትጽቢት፣ ትጽቢት፣ ትጽቢት ናይ ደገ ገዝሚ፣ ገዝሚ፣ ገዝሚ። ገዝሚ ክብለኒ? ገዝሚ። ገንዘብ ዘየለ። ኣቤት፣ ዋላ ንስኻ ኢኻ ክግበረልካ ትደሊ። ተወዳእና እኮ 30,000 ዶላር ገለ ኢና ተወዳእና። በስመ ኣብ ወወልድ ወመንፈስ ቅዱስ። ኣቲ ከመይ ዓይነት ዒባ ኢኺ እስኺ? እቲ በረድ ኣብኡ ኣደስኪሉ እኮ ድዩ? ኣደንዚዙ እኮ ድዩ ርእስኺ? እዛ ስመይስ ደስ ኢላትካ ዲኻ ትጽዋዕ? ናይ ደገ ገዝሚ፣ ገዝሚ፣ ገዝሚ። ትጽቢት፣ ትጽቢት፣ ትጽቢት ናይ ደገ ገዝሚ፣ ገዝሚ፣ ገዝሚ። ነተን ካልኦት ደቅኻ ከተግዝመን ከለኻ ድኻታት ስለ ዝኾና ዲኻ ተግዝመን ነይርካ? ተሻሩ ኣታ ባባ ተሻሩ። ኣንታ ገንዘበይ በፍንጫኻ ክትበኒ ኢኻ፣ ሓራይ? ካብ ሕጂ ንንዮ ኮመደረ ከምጽኤ ሽጉርቲ ጥቕልል። እንታይ ጌርካለይ ደንጎላ? እዚ ሒዝናዮ መጺና ዘለና ክንዲ ጣዕዋ ዝኾን በጊዕሲ እንታይ ኮይኑ ድዩ ዝረኣየኩም ዘሎ? ኪድ ጥራይ ሰሚዐልካ ኣለኹ። ጠባይካ ኣመሓይሽ፣ ሓራይ ዶ? ናይ መጀመርታ ዕዉት ኣዋርድ ፎር ኢን ገዝሚ ዝሓትት ክበሃል እዩ። እዚስ ከፋንወኩም ትጽበዩ ጽንሑ። ትጽቢት፣ ትጽቢት፣